Audio Jungle. ኣብ ኣድማ ምሕሳም ምግቢ ሻምናይ መዓልቶም ዘቑጸሩ በዓል ጀዋርን በቀለን ዝርከብዎም እሱራት ፖለቲከኛታት ኢትዮጵያ ደኺሞምን ተሃስዮምን ሎማዓንቲ ቤት ፍርዲ ቀሪቦም። ሓሳቦም ነቲ ቤት ፍርዲ ከረድኡ ብዘይምኽኣሎም ድማ ካልእ መዓልቲ ቆጸሮ ክወሃቦም ሓቲቶም። ካብ መንጎ ጠበቓታቶም ሓደ ዝኾነ ኣይተ መሓመድ ድማ ነቲ ዝነበረ ውዕሎ ቤት ፍርዲ ብኸምዚ ገሊጹልና። Jecha amantaa faaktiitiin wal qabatee isaan duraa iyyannoo qabanii dhufanii jiranii. ምስ ቃል እምነት ክሕደት ተተሓሒዙ ካልእ መመልከቲ ደብዳቤ ሒዞም ቀሪቦም እዮም። ጃዋር፣ በቀለ፣ ሃምዛን ሸምሰዲንን ኣብ ሻምናይ መዓልቲ ኣድማ ምሕሳም ምግቢ እዮም ዘለዉ። ካልኦት ተኸሰስቲ ድማ ኣብ ራብዓይ መዓልቶም እዮም። ካብዚ ዝተላዕለ ኣካላቶም ብጣዕሚ ደኺሞም ኣለዉ። ብፍላይ ኣይተ ጃዋር ኣዝዩ ተጎዲኡ ኣሎ። ብዓይኒ ንምርኣይ ኣብ ዝኸብድ ደረጃ እዩ ዘሎ። ስለዚ ካብዚ ዝተላዕለ ሎም መዓልቲ ቃል እምነት ክሕደት ክንህብ ኣይንኽእልን፣ ደኺምና ስለ ዘለና ተለዋጢ መዓልቲ ቆጸሮ ይወሃበና ዝብል መመልከቲ ሒዞም እዮም መጺኦም። ዓቃቢ ሕጊ እውን ኣብዚ ጉዳይ ሓሳብ ክህብ ተሓቲቱ ቃል ምሃብ ዘይምኽኣሎም ነቲ ዝቐረበሎም ክሲ ከም ዝኸሓዱ ተሓሲቡ ናብ ዝቕጽል ክትዕ ክንሓልፍ ይገበር ዝብል ሓሳብ ኣልዒሉ። እንተኾነ እቲ መጋባእያ በዚ ሕዚ ንሪኦ ዘለና ኩነታት ንሳቶም ቃል ኣይንህብን ኣይኮነን ዝብሉ ዘለዉ። ንሕዚ ድሉዋት ኣይኮናን፣ ኩነታት ጥዕናና ስለ ዘይተማልአን ሸሞንተ መዓልቲ መግቢ ስለ ዘይበልዓናን ብምሉእ ቀልብና ክንካታዕ ስለ ዘይንኽእል ብዝብል ዘቕረብዎ ምኽንያት ዘእምን እዩ ብምባል ተቐያሪ መዓልቲ ቆጸሮ ሂቡ ኣሎ። Jedhee jijjiirraa beellamaa kennee. እቲ ቤት ፍርዲ ቃል እምነት ክሕደት እቶም ተኸሰስቲ ንምስማዕ ን22 ለካቲት 2013 ኣቆጻጽራ ኢትዮጵያ መዓልቲ ቆጸራ ሂቡ ኣሎ። ንሞት ስነ ጥበባዊ ሃጫሉ ሁንዴሳ ስዒቡ ኣብ ቀይዲ ዝወዓሉ በዓል ጃዋር ካብ መንጎ ዝቐረበሎም 10 ክስታት እቶም ሽዱሽተ ክቋረጹ ከም ዝተገበረ ይዝከር። ቀጺሎም ዘለዉ ክስታት ድማ ምስ ኣዋጃት ምክልኻልን ምቁጽጻርን ግብረ ሽበራ፣ ገበን ምጭብርባር ቴሌኮምን ምምሕዳርን ቁጽጽርን ኣጽዋር ከም ዝተሓዙ ተፈሊጡ ኣሎ። ካብቶም ተኸሰስቲ እቶም ኣርባዕተ ነቲ ናይ ሎማዓንቲ መጋባእያ ካሊእ ተወሳኺ መመልከቲ ደብዳቤ ከም ዘቕረቡ ጠበቓ መሓመድ ጅማ ሓቢሩና። Jawaar, Baqqalee. ጃዋር፣ በቀለ፣ ሃምዛን ሸምሰዲንን ካልእ መመልከቲ ደብዳቤ ናብቲ ቤት ፍርዲ ሒዞም ቀሪቦም እዮም። እቲ ደብዳቤ ኸኣ ሕዚ ዘለናሉ ኩነታት የዳኽመና እዩ ዘሎ። ሸሞንተ መዓልቲ መግቢ ኣይበላዕናን። እዚ ኸኣ ውኔና ስሒትና ክንወድቕ ክገብረና ይኽእል እዩ። ምናልባት ውነና ስሒትና ኩሉ ነገር ካብ ቁጽጽርና ወጻኢ እንተኾይኑ እሞ ሓገዝ ሕክምና ዘድልየና እንተኾይኑ ካብ ናይ ውልቀ ሓኻይምና ወጻኢ ካልእ ሓኪም ከይርእየና ይፈቐደልና ኢሎም ኣቕሪቦም። እቲ ቤት ፍርዲ ድማ ናይ ውልቀ ሓኪሞም ጥራይ ንዘሎ ኩነታቶም ንኽከታተል ትእዛዝ ኣመሓላሊፉ። Ajajeefii jira. እዚ ከምዚ እንከሎ፣ ነቲ ውዕሎ ቤት ፍርዲ ከጸብጽቡ ኣንጊሆም ዝኸዱ መንግስታውን ውልቃውን ማዕኸናት ዜና መጋባእያ ቅድሚ ምጅማሩ ብፖሊስ ክወጹ ከም ዝተገደዱ ኣዲስ ኣበባ ዝርከብ ጋዜጠኛና ሃብታሙ ጥበቡ ሓቢሩና። እቶም ነቲ መጋባእያ ከይከታተሉ ብፖሊስ ክወጹ ዝተገደዱ ጋዜጠኛታት ክከታተሉ ዘይተፈቐደሉ ምኽንያት ንምፍላጥ ንፕሬዚደንት ላዕለዋይ ቤት ፍርዲ ፌደራል ሕቶ ከም ዘቕረቡ ድማ ገሊጹልና። እቲ ምኽንያት ኣይፈለጥናዮን፣ ንኽትወጹ ትእዛዝ ዝሃበ መን ከም ዝኾነ እውን ሓበሬታ የብልናን፣ ኣጻሪና ክንነግረኩም ካብ ዝብል መልሲ ወጻኢ ዝሃብዎም መብርሂ ከም ዘይነበረ ጋዜጠኛ ቢቢሲ ሃብታሙ ነጊሩና። መንግስቲ ኢትዮጵያ ኣብ ልዕሊ ኣብ ከተማ ኣዲስ ኣበባ ዝርከብ ኤምባሲ ሕቡራት ኢማራት ዓረብ መጥቃዕቲ ክፍጽሙ ብሕቡእ ይንቀሳቐሱ ነይሮም ዝተባህሉ 15 ሰባት ከም ዝኣሰረ ገሊጹ። ኣገልግሎት ሃገራዊ ድሕነትን መረዳእታን ኢትዮጵያ ንመራኸብቲ ብዙሃን ውሽጢ ዓዲ ኣብ ዝለኣኾ መግለጺ እዩ ነዚ ኣፍሊጡ። እቲ ኣገልግሎት እቶም ጥርጡራት ኣብ ንብረትን ህይወትን ከቢድ ጉድኣት ከብጽሑ ከምኡ እውን ምስሊ ኣዲስ ኣበባ ከበላሽዉ ኣብ ምድላው እናሃለዉ ኣብ ቀይዲ ውዒሎም ኢሉ። ሮይተርስ ኣብቲ ጉዳይ ካብ ሚኒስትሪ ጉዳያት ወጻኢ ኢማራት ርእይቶ እኳ እንተሓተተ መልሲ ኣይረኸበን። ኣገልግሎት ሃገራዊ ድሕነትን መረዳእታን ኢትዮጵያ እቶም ጥርጡራት ነቲ መጥቃዕቲ ክፍጽሙ ካብ ናይ ደገ ኣካላት መምርሒ ከም ዝተቐበሉ ይገልጽ። ነቲ መጥቃዕቲ ንምፍጻም ዘዳለውዎ ብረታትን ነተጉትን ከምኡ እውን ሰነዳት ከም ዝተረኸበ እውን ሓቢሩ። ነቲ ጉጅለ ይመርሕ ነይሩ ዝተባህለ ወዲ 35 ዓመት ኣብ ቀይዲ ከም ዝኣተወ እውን ተገሊጹ ኣሎ። ካልእ ተመሳሳሊ ልእኽቶ ዝተዋህቦ ሕቡእ ጉጅለ እውን ኣብ ሱዳን ካርቱም ኣብ ዝርከብ ኤምባሲ ሕቡራት ኢማራት ዓረብ መጥቃዕቲ ክፍጽም ይዳሎ ነይሩ ዝበለ እቲ መግለጺ፣ መራሒ ናይቲ ሕቡእ ጉጅለ ኣብ ስዊድን ዝነብር ምዃኑን ኣብታ ሃገር ኣብ ቀይዲ ከም ዝኣተወን እውን ተገሊጹ ኣሎ። ካልኦት 21 ኣብ ዝተፈላለየ ዓለም ዝነብሩ ጥርጡራት ኣብ ቀይዲ ንምውዓል ይሰርሕ ኣለኹ ድማ ኢሉ ኣገልግሎት ሃገራዊ ድሕነትን መረዳእታን ኢትዮጵያ። ኣብ ክልል ትግራይ ዘሎ ሰብኣዊ ቅልውላው ንምምሕያሽ ቅልጡፍ ስጉምቲ ምውሳድ ከም ዘድሊ ዋና ጸሓፊ ውድብ ሕቡራት መንግስታት ኣንቶኒዮ ጉተረስ ጸዊዑ። ዋና ጸሓፊ ኣንቶኒዮ ጉተረስ ትማሊ ብመገዲ ወሃቢ ቃሉ ኣቢሉ ኣብ ዝሃቦ መግለጺ፣ እቲ ኣብ ትግራይ ዘሎ ቅልውላው ኣዐርዩ ከም ዘተሓሳሰቦን በቲ ቅልውላው ተጠቒዑ ንዘሎ ህዝቢ ንምድሓን ህጹጽ ጻዕሪ ከም ዘድልን ሓቢሩ። ኣብዚ ዛዕባ ተወሳኺ ሓበሬታ ክህበና መሳርሕትና ተስፋኣለም ኣርኣያ ምሳና ኣሎ። ሃይሉ፣ ከምቲ ዝበልካዮ፣ ትማሊ ወሃቢ ቃል ውድብ ሕቡራት ሃገራት ኣብ ዘውጽኦ መግለጺ፣ ዋና ጸሓፊ እቲ ውድብ ኣንቶኒዮ ጉተረስ፣ እቲ ኣብ ትግራይ ዘሎ ኩነታት ኣዝዩ ከም ዘሻቐሎ ገሊጹ ነይሩ። ኣብቲ ክልል ልዕሊ 2.3 ሚልዮን ሰባት ህጹጽ ሰብኣዊ ሓገዝ ከም ዘድልዮም እዩ ትካል ስደተኛታት ሕቡራት ሃገራት ዝገልጽ። ነቲ ተፈጢሩ ዘሎ ሰብኣዊ ቅልውላው ንምፍታሕ ድማ፣ መንግስቲ ኢትዮጵያን ኣብታ ሃገር ዘሎ ጉጅለ ውድብ ሕቡራት ሃገራትን ብሓባር ክሰርሑ ኣዝዩ ወሳኒ ምዃኑ እዩ ኣንቶኒዮ ጉተረዝ ኣብ መግለጺኡ ኣመልኪቱ ዘሎ። ብተወሳኺ ነቲ ኣጋጢሙ ዘሎ ቅልውላው ንምፍታሕ፣ ነቲ በቲ ቅልውላው ዝተጎድአ ህዝቢ ንምሕላውን ቅልጡፍ ስጉምትታት ክውሰድ ከም ዘለዎ ኣብሪሁ። መንግስቲ ኢትዮጵያ ኣብዚ ቀረባ መዓልታት ምስ ሓላፊ UNHCR ፊሊፖ ግራንዲን ዋና ፈጻሚ ውድብ መግቢ ዓለም ዴቪድ ቢስለይን ምዝርራቡ ብኣወንታ ከም ዝርእዮ እውን ገሊጹ ኣሎ። ጽቡቕ ተስፋኣለም፣ ኣብ ዝሓለፈ ሰሙን ኣብ ክልል ትግራይ ዑደት ዝገበረ ኮሚሽን ጉዳይ ስደተኛታት ሕቡራት ሃገራት UNHCR ፊሊፖ ግራንዲ ብሰኑይ መግለጺ ሂቡ ነይሩ። ንሱ ዘልዓሎም ቀንዲ ነጥብታት እንታይ ነይሮም? ነቲ ኣብ ትግራይ ዘሎ ኩነታት ኣዝዩ ኣሻቓሊ ክብል እዩ ገሊጽዎ። እቲ ህዝቢ ኩሉ ዓይነት ሓገዝ ማለት እውን መግቢ፣ ጽሩይ ማይ፣ መጽለሊ፣ መድሃኒትን ካልእን ከም ዘድልዮን ከም ኣገልግሎታት ባንክን ቴሌኮሙኒኬሽንን ብዘይምህላዎም መነባብሮ እቲ ህዝቢ እናሓሰመ ክኸይድ ይገብሮ ከም ዘሎ ጠቒሱ፣ ዋላ እኳ መንግስቲ ኢትዮጵያ ኩነታት ጸጥታ እቲ ክልል ተመሓይሹ እንተበለ፣ ሓሓሊፉ ጎንጽታት ከም ዝተዓዘበን ዘረፋ፣ ጾታዊ ዓመጽን መድፈርትን የጋጥም ከም ዘሎን ብሶኑይ ኣብ ኣዲስ ኣበባ ኣብ ዝሃቦ መግለጺ ኣብሪሁ እዩ። ምስዚ ብዝተሓሓዝ ኣብ ቀረባ እዋን ሽዱሽተ ሰራሕተኛታት ረድኤት ከም ዝተቐትሉ ግራንዲ ሓቢሩ ኣሎ። ብቐንዱ ድማ መንግስቲ ኢትዮጵያ፣ ሕቡራት ሃገራትን ትካላት ረድኤትን ናብቲ ክልል ክኣትዉ ከፍቅድ ከም ዝግባእ ኣምሪረ ተዛሪበዮም ኢሉ ኣሎ። ኣብ መዓስከር ስደተኛታት ኤርትራ እውን ምብጻሕ ከም ዝገበረ ዝዝከር እዩ። ኣብ ጉዳይ እዞም ስደተኛታት ከ እንታይ በለ? እወ፣ ሓደ ካብቶም ኣብ ትግራይ ዝርከቡ ኣርባዕተ መዓስከራት ስደተኛታት ዝኾነ መዓስከር ማይ ዓይኒ እውን በጺሑ ነይሩ። ብተመሳሳሊ ኣብቶም መዓስከራት ዘሎ ኩነታት እውን ኣዝዩ ከም ዘሻቐሎ እዩ ተዛሪቡ። እቶም ስደተኛታት ንነዊሕ እዋን ሓገዝ ከይረኸቡ ከም ዝጸንሑን ገሊኦም ድማ ዝብላዕ ስለ ዘይነበሮም ቆጽለ መጽሊ ንምብላዕ ተገዲዶም ከም ዘለዉ ንዕኡን ንሚኒስተር ሰላም ኢትዮጵያን ከም ዝተዛረብዎም እዩ እቲ ሓላፊ ተዛሪቡ። ብተወሳኺ ገለ ስደተኛታት ኣብቲ ከባቢ ብዝንቀሳቐሱ ወታደራት ኤርትራ ብሓይሊ ናብ ሃገሮም ከም ዝተወስዱን ገለ ድማ እቲ ኲናት ብዘሕደረሎም ስግኣት ብፍቓዶም ናብ ኤርትራ ከም ዝኸዱን ከም ዝተሓበሮ እውን ጠቒሱ ኣሎ። የመስግነካ ተስፋኣለም።